ሰላም ኣሕዋት፣ ኣብዛ ናይ ማይክሮሶፍት ፓወርፖይንት ክላስ እምበኣር ከመይ ጌርና ስላይድ ሾው ወይ ድማ ኣብ ስላይድ ሾው ዘለዉ ኣገደስቲ ነገራት ክንዕዘብ ኢና። ንቕድም ናብኡ ንኺድ። ስላይድ ሾው፣ ኣብ ስላይድ ሾው እንታይ ኣለና? ብመጀመርታ ክንሪኦ ዝደለኹ እቲ ሪሰር ታይሚን ዝብል ዘሎ፣ ንሱ ንነፍሲ ወከፍ መግለፂ ክንህብ ከለና ታይሚንግ ክገብር ይኽእል እዩ። እንደገና እቲ ታይም ናና ክነግረና ይኽእል እዩ። ንኣብነት ክሊክ ንግበሮ። ሕጂ ክቕፅል እዩ ንሱ። ከም ትሪእዎ ዘለኹም ነቲ መግለፂ እንዳሃብና ከለና ይቆፅር ኣሎ ክንደይ ከም ደድልያ። ናብታ ኔክስት ሽዑ ንኸይድ፣ ናብታ ቀፂላ ትኸይድ ዘላ። ሽዑ ኔክስት ኔክስት እንድሕር ኢልናዮ፣ ከም ትሪእዎ ኣለኹም ናብታ ሳልሰይቲ ኔክስት ኤክሰተራ ክፅበይ ኣብዚ እውን ክቆፅር እዩ። ነፍሲ ወከፍ ቆፂሩ ምስ ወደ እንታይ እስኪ፣ ድሕር ደኣ ንፀጋም የማን ክንከይድ ደሊና በዚኣ ክንከይድ ንኽእል ኢና። እንድሕር ደኣ ንድሕሪት ክንምለስ ደሊና ከዓኒ በዚኣ ክንከይድ ንኽእል ኢና። ኣብኡ ከለና እዚኣ ሕጂ ጠጠው ኣቢልና ኣለና ማለት እዩ። ሬዚዩም ሪኮርድ ከም ብሓድሽ ክንጅምር ድሕር ደኣ ደሊና ኣብ ሓንቲ ስላይድ፣ እንድሕር ደኣ ጠጠው ክነብሎ ደሊና እቲ ኣብታ ስላይድ እንዳገለፅና ጠጠው ክነብላ እንድሕር ደሊና ከዓ እዚኣ ጠጠው ነብላ። ሽዑ ሓንሳብ ዕረፍቲ ምስ ገበርና ከዓ ንቕፅል። እዚ ሕጂ ንምንታይ ድሕግዘና እንድሕር ደኣ ኢልና፣ ማለት ሓንቲ ስላይድ ትዝራእናዮ ብዙሕ ገጻት እዩ። ሓንቲ ስላይድ ክንደይ ደቂቕ ክትወስድ ትኽእል ኣብ ግምጋም ንምሕዳር እዩ ማለት እዩ፣ ቅድሚ ፕረዘንቴሽን ምእታውና ባዕልና። እዚ ሕጂ ብከምዚ መንፅር ክንቆፃፀራ ንኽእል ኢና ድሕር ደኣ ደሊናዮ ማለት እዩ። ንኣብነት ናብ ሆም ክንምለስ ኢና። ኣብዚ ሕጂ ሓንሳብ ምስ ወዳእና እስኬፕ ንብላ፣ የስ ንብሎ። እቲ ታይምን እንድሕር ደኣ ክብለልና ኮይኑ ሴቭ ክኾንለና። ነዚ ሕጂ ንምርኣይ ነቲ ታይምነት ናህና ኣብዚኣ ንመፅእ። ኣብቲ ናይ እምበኣርከስ ኣብዚ እንታይ ንርኢ ኣለና? ነፍሲ ወከፍን ብኪሮኖሜትሪ ኣትየን። ኣብዚኣ 11፣ ኣብዚኣ 01፣ ኣብኡ ከለና ሕልፍ ስለ ድበልናዮ ኣብዚኣ 01 ኤክሰተራ ኤክሰተራ። ኣብ ገሊኡ 02፣ 06፣ 0:19 ሰከንድ ይወስድ ኣሎ ማለት እዩ። ወይ ድማ እዚ ሕጂ እቲ ይነግረና ኣሎ ክንደይ ከም ዝወስድ ኦሬዲ። ሕጂ ናብ ካልእ ሰብ እንድሕር ደኣ ሼር ክንብሎ ደሊና፣ ማለት ምስቲ ኣብ ላይፍ ዝኣተወን ባዕሉ ብትዕዝብቲ ዝወስድ ዘሎን ክንሪኦ እንድሕር ደኣ ደሊና ሪከርድ ክንብሎ ንኽእል ኢና ነቲ ናህና እንጣሹ ማለት እዩ፣ ነቲ ናህና ድምፂ። ኣንተ እንታይ ተጠቂምና ነርና? እታ ሪሰርች ታይሚንግ ሪከርድ እንድሕር ደኣ ኢልና ሕጂ ማይክሮፎን ክትህልወኩም ኣላ። ፍሮም ኩረንት ስላይድ ኦ ፍሮም ቢግኒንግ፣ ካብ መጀመርታ ኦ ካብቲ ዘለናዮ ስላይድ። ሕጂ ንኣብነት ንሕና ካብ ቢግኒንግ ክንብሎ ኢና። ከም ትሪእዎ ዘለኹም ጀሚሩ ኣሎ ማለት እዩ። ሪከርድ ይገብር ኣሎ። ሪከርድ እንዳገበረ እንዳገበረ ከሎ ንሕና ሕጂ ድሕር ደኣ ወዲእና እታ ፎን ባይ ዘ ወይ ክሊክ ክንብላ ኣለና። ሓንሳብ ምስ ወዳእና፣ ሕጂ እዚ ምስ ወዳእና እንታይ ክንገብር ኢና? እስኬፕ ንብላ። እስኬፕ ምስ በልናያ ሕጂ ንሕና ንቐድሕ ስለ ዘለና ኣይቀዳሕናን። እስኬፕ ምስ በልናያ ግን እንታይ ትጅምር ምሽት ምስ ወደት ኣብዚኣ ሽዑ እዚኣ ተምፃልና ምልክት ናይ ማይክሮፎን ማለት እዩ። እንድሕር ደኣ ነቲ ማይክሮፎን እንተዘይደሊናዮ ከዓኒ ኣብዚኣ መፂና ክሊር ሪኮርድን ኦን ኩረንት ስላይድ ኦር ኦል ስላይድ ንብላ። ሽዑ ንኩሉ ተጥፍኣልና ማለት እዩ። በዚ መልክዕ እዚ ንምንታይ እዚ ናይ ስላይድ ሪሰርችን ሪኮርድን ዝሕግዘና? ብላይፍ ንዝዕዘቡ ሰባት ክንዝርግሓሎም እንድሕር ደኣ ደሊና ወይ ድማ ኣቐዲምና ሓፈሻዊ ገምጋም ክንርኢ እንድሕር ደኣ ደሊና ባዕልና ቅድሚ ናብ ትዕዝብቲ ሰባት ምውፃእና ኣብ ገዛና ኮይና ክንለማመዶ ንኽእል ነገር እዩ። ፕረዘንቴሽን ከምዚ ኩሉ ግዜ ንፈልጦ እዩ። ማለት ኮንፊደንስ ይሓትት። እንደገና ሓደ ሓደ ዘየድልዩ ነገራት ኣብኡ ክህልዉ ስለ ዝኽእሉ ኣቐዲምና ንሕና ቴስት ንገብሮም ኣብ ዋላ እውን ምስ መሳርሕትና ኮይና ማለት እዩ።